ብሓድሽ ውላድና ናብ ገዛና ብምምዛእና ኣዝና ተሓጒስና ግን ከኣ ቁሩብ ስግኣቱን ነይሩና ከም ኩሉ ወላዲ ንውልድና ነፍቅራ ኢና ውሕስነታውን ክንሕልወላ ንደሊ ኢና ካብ ሆስፒታል ምስ ወፃእና ንዓኣ ካብ ዝኾነ ጉድኣት ንምክልኻል ዝገበርናዮ ናይ መጀመርታ ነገር ንዓኣ ዝኸውን ትኽክለኛ ናይ ማኪና ኮፍ መበሊ ምጥቃም ነይሩ ኩሉ ግዜ ሙቐት ናይቲ መሕፀቢ ማይ ኣዝዩ ውዑይ ወይ ኣዝዩ ዝሑል ከም ዘይኮነ ንምርግጋጽ ንምርምር ኣብ መሕፀቢ እውን በይና ፈጽምና ኣይንገድፋን ንዕቤታ ንምድጋፍን ንመጻኢ ንቤት ትምህርቲ ንምድላውን ምሸት ነንብበላ ድልውቲ ምስ ኮነት ድሩቕ ምግቢ ክንምግባ ጀሚርና ጥዕና ዘለዎ ምዃኑ ድማ ኣረጋጊጽና ክንድቲ ክትበልዖ ዝግባኣ ኣይትበልዕን እያ ዝብል ስክፍታ ሓዲሩለይ ከይትጉዳእ ካብ መደያቦን መስኮትን ንኽትርሕቕ ምእንቲ መከላኸሊታት ኣቐሚጥና ኣብ ኣሜሪካ ዕሸላት ኣብ ቀዳማይ ዓመት እንተወሓደ 6 ግዜ ናብ ሓኪም ብምኻድ ይረኣዩ ኣብ ነፍሲ ወከፍ ግዜ ድማ እኹል ምግቢ ትምገብ ከም ዘላ እኹል ብዝበሃል ደረጃ ተዓቢ ከም ዘላን ዝከኣል ትመሃር ከም ዘላን ሓኪምና ትነግረና ነይራ ኣዝና ተሓጒስና እታ ሓኪም እንታይ ዓይነት ክታበት ክንህባ ከም ዘለና ንምውሳን ሓጊዛትና ጥዒቲ ኮይና ክትዓቢ እንተኮይና ካብ ከም ፍሮማይ ፖሊዮ ኑፊዮ ከምኡውን ኮቪድ-19 ዝኣመሰሉ ሕማማት መከላኸሊ ከም ዘድልያ ንፈልጥ ነርና ሕጂ ከማና ተኸቲባላ ካባና ንላዕሊ ዘፍቅራ የለን ንዓኣ ክንሕሉ ዝከኣለና ኩሉ ብምግባርና ድማ ሕጉሳት ኢና ክትዓቢ ኸላ ክንዕዘባን ምስ ዓበየት መን ከም እትኸውን ክንርኢ ተሓንጢና ኣለና